ሲ፣ ሓንሳእ ክ ትኸውን፣ ሓንሳእ ድማ ስ ትኸውን። ስለዚ ኣብቲ ፕሮናውንሴሽን ብዙሕ ምድንጋራት እያ ትፈጥር። ስለዚ ቁሩብ ሜላታት ከመይ ጌርና መዓስ ስ ትኸውን፣ መዓስ ድማ ክ ትኸውን ክሕግዛና ዝኽእላ ትሪክስ ክነግረኩም እየ። ሕጂ እታ ትሪክ ኣበይ እያ? ድሕሪ ሲ ትመጽእ ፊደል ወይ ድማ ቫወል እንታይ እያ? ኦኬ፣ ድሕሪ ሲ እንድሕር ኢ፣ ኣይ ወይ ድማ ዋይ ድመጽእ ኮይኑ፣ እቲ ኣደማምጻ ስ ይኸውን። ስ። ናይ ሰለስቲኤን ፊደላት በብሓደ ኤግዛምፕል ንርአ። ኢ። ድሕሪ ሲ ኢ ክትመጽእ ከላ ስ ትብል ድምጺ ትሕዝ ኢልና። ኤግዛምፕል ናምበር 1፣ ሰል። SELL። እዚ ማለት ወሃዮ ወይ ድማ ንእሽተይ ገዛ፣ ከምዚ ናይ ቤት ማእሰርቲ ወይ ሸላ ንብሎ። ሰከንድ ዋን፣ ሰንተር። CE እያ ትጅምር። ሰንተር፣ ማእከል ማለት እዩ። ኣይስ፣ ኣይስ፣ ICE ትጽሓፍ፣ በረድ ማለት እዩ። ሪሰንት፣ ሪሰንት፣ RECE እያ ትጅምር። ሪሰንት ማለት ኣብ ቀረባ እዋን ማለት እዩ። ኦኬ፣ ካልኣይቲ ፊደል ዝበልናያ ኣይ። ድሕሪ ሲ ኣይ እንተመጽያ፣ ሕጂ እውን ስ ድብል ድምጺ እያ ትሕዝ። ኤግዛምፕል ናምበር 1፣ ሲቲ፣ SITY፣ ሲቲ፣ ከተማ ማለት እዩ። ካልኣይቲ ሰርክል፣ CI እያ ትጅምር። ሰርክል፣ ከቢብ ወይ ድማ ዓንኬል ማለት እዩ። ሲነማ፣ CIN፣ ሲነማ። The last one፣ ኣሲድ፣ ACID፣ ኣሲድ። ሳልሰይቲ ለተር ዋይ ኢልና ጸኒሕና። ድሕሪ ሲ ዋይ እንተመጽዩ፣ ሕጂ እውን ስ ድብል ድምጺ እያ ትሕዝ። ኤግዛምፕል ናምበር 1፣ ሳይክል፣ ሳይክል፣ ዙረት ወይ ድማ ዑደት ማለት እዩ። ፋንሲ፣ ፋንሲ ብዙሕ ትርጉም እዩ ዘለዎ፣ ግን ሓደ ገለ ካብኣቱ ከምዚ ፍሉይ ነገር ወይ ውቁብ ነገር ፋንሲ ትብሎ ኢኻ። And the third one፣ መርሲ፣ መርሲ፣ ምሕረት ማለት እዩ። ሕጂ እዘን ሰለስተ ፊደላት ድሕሪ ሲ እንተመጽየን ናይ ስ ድምጺ ትሕዝ። መዓስ እያ ኸ ናይ ክ ድምጺ ትሕዝ? ክ። ሕጂ እውን ሰለስተ ፊደላት ክንርኢ ኢና። ድሕሪ ሲ A፣ O ወይ ድማ U ድሕሪ መጽየን ክ ድምጺ ትሕዝ። ክ። ኤግዛምፕል ናይ A ንርአ። ቀዳመይቲ ኤግዛምፕል ካት፣ CAT፣ ድሙ። ካልኣይቲ ኤግዛምፕል ኬክ፣ CAKE፣ ኬክ፣ ፓስተ። ካምራ፣ CA፣ ካምራ፣ CAM እያ ትጅምር። ስለዚ ክ ድብል ድምጺ ሒዛ ኣላ። መወዳእትኡ ኸዓ ካንስል። ካንስል እውን A ኣለዎ ድሕሪ C፣ ካንስል ምስራዝ ማለት እዩ። The next one፣ O። እንድሕር ድሕሪ C O መጽዩ ክ ድብል ድምጺ ይሕዝ። ኮልድ፣ COLD፣ ኮልድ፣ ዝሑል ማለት እዩ። ኮፊ፣ ኮፊ፣ CO እያ ትጅምር። ስለዚ ክ ድብል ድምጺ ኣለዋ። ኮፊ፣ ቡን። ኮት፣ COAT እያ ትጽሓፍ። ኮት፣ ጃኬት ወይ ካቦት ማለት እዩ። And the next one is U። እንድሕር U መጽዩ ድሕሪ C U እንተመጽዩ እውን ክ ድብል ድምጺ እዩ ዘለዎ። ካፕ፣ ካፕ፣ ኩባያ ማለት እዩ። The second one፣ ኪዩብ፣ ኪዩብ፣ ሓደ ዓይነት ቅርጺ እዩ፣ six sides ወይ ድማ ሽዱሽተ ገጻት ዘለዎ። ኪዩሪየስ፣ ንሓደ ሰብ ኪዩሪየስ ተልካዮ ከምዚ ህንጡይ ማለት እዩ፣ ሓደ ነገር ክፈልጥ ዝደሊ ሰብ ኪዩሪየስ ትብሎ። እዚ ኸዓ CURI ኢላ ትቕጽል። እታ ድሕሪ C ደላ ግን U ስለ ዝኾነት ክ ድብል ድምጺ ትሕዝ እታ C። ካልእ ብዘይካ እዞም ቫወልስ ኮንሶናንትስ እንተመጽዮም ማለት እዩ። ኮንሶናንትስ እንተመጽዮም ዩዥሊ እታ C ናይ ክ ድምጺ እዩ ዘለዋ። ንኣብነት ክላስ፣ CL ትጅምር። ክራይም፣ ገበን ማለት እዩ፣ CR ትጅምር። ክሊር፣ ንጹር ማለት እዩ፣ CL ትጅምር። ስለዚ ካብቶም ቫወልስ ወጻኢ እንድሕር ኮንሶናንትስ መጽዮም ክ ድብል ድምጺ ኣለዋ። ኦኬ፣ ኔክስት፣ C ሳይለንት ትኾነሉ እዋናት ኣሎ። ሳይለንት ማለት ኣብቲ ስፐሊንግ ከላ ግን ዘይትድመጽ። እሱ ኸዓ ኤግዛምፕልስ ክንርኢ ኢና። First one is scissors፣ scissors፣ SC እዩ ዝጅምር፣ SC። ሕጂ ምስ S ስለ ለጊባ ደላ ሲዘርስ ጥራይ ኢና ንብል። እታ C ኣይትድመጽን እያ፣ ሳይለንት እያ። ካልኣይ ኤግዛምፕል ማስል። ማስል ከዓ MU ምስ በልና SC ብሓንሳእ ለጊበን እየን ዘለዋ። S ጥራይ እያ ትድመጽ። ማስል። ጭዋዳ ማለት እዩ። The third one is ascend. A S C። እዚኣ ኸዓ ልክዕ ከመን S C ብሓንሳእ ለጊበን እየን ዝፀሓፋ። ከንብብ ከለና ascend ንብሎ። እታ C ኣይትድመፅን እያ። Ascend ከዓ ትርጉሙ ምድያብ፣ ምሕኳር ወይ ድማ ንላዕሊ ዳይሬክሽን ምኻድ ማለት እዩ። ኦኬ፣ ኔክስት እታ C ከም ክልቲኡ፣ ከም ስን ከም ክን ትድመፀሉ እዋን ካሎ ኣብ ሓንቲ ቃል ክንሱ ግን ጎኒ ጎኒ ስለ ዝፀሓፋ እታ ሓንቲ ከም ስ፣ እታ ሓንቲ ድማ ከም ክ ድምፂ ሒዘን ኣለዋ። ኤግዛምፕልስ ንርአ። ቀዳመይቲ success። Success፣ S U ምስ በልና ዳብል C። እታ ቀዳመይቲ ከም ክ ትድመፅ ኣላ፣ እታ ካልኣይቲ ከዓ ከም ስ ትድመፅ። Success ኢልና ነንብቦ። ትርጉሙ ከዓ ዓወት ማለት እዩ። ድሕሪኡ accent። ኣፀሓሕፋ A ምስ በልና ዳብል C ይመፅእ ድሕሪኡ። Accent ይድመፅ። እታ ቀዳመይቲ ክ፣ እታ ካልኣይቲ ግን ስ ትኸውን። Accent ማለት ከዓ ከምዚ ኣደማምፃ ወይ ድማ ለሃጃ ንብሎ፣ ከምኡ ትርጉም ኣለዎ። ናይ መወዳእታ ኤግዛምፕል access። Access ከዓ A ምስ በልና ዳብል C እያ ትፅሓፍ ኣብቲ ስፔሊንግ። ክድመፅ ከሎ ግን access፣ እታ ቀዳመይቲ ክ ትኸውን ኣላ፣ ኣክ ሰስ፣ እታ ካልኣይቲ ግን ስ ትኸውን ኣላ። Access ከዓ ከምዚ ፍቓድ እዩ። ንኣብነት I need access to the computer to work ተኢለ ክሰርሕ፣ ነዛ ኮምፒውተር ክሰርሓላ ፍቓድ ማለት እዩ። ፓስወርድ እዮም ክቡኻ ዋላ ኣክሰስ ክቡኻ ማለት እዩ። Or I need access to the library to study ተኢለ ከፅንዕ ኣብቲ ላይብረሪ ክሰርሕ I need access to it፣ መፍትሒ እዮም ክቡኻ ወይሲ whatever the situation። ካልእ ገለገለ ኤክሰፕሽንስ ኣለና። እዚ ሕጊ 100 ካብ 100 ትሰርሕ ማለት ኣይኮነን። ኣብ ገለገለ ኤክሰፕሽንስ በዓል special። Special ማለት ፍሉይ ማለት እዩ። እታ C ኣብ ማእከል ዘላ ግን ከም ሽ ድብል ድምፂ ሒዛ ትመፀና። ወይ እውን ኣብ muscle፣ muscle ጭዋዳ ማለት እዩ። ወይ ከዓ science፣ ኣብዚአን ከዓ እታ ስ ሳይለንት ትኸውን፣ ኣይትድመፅን እያ ማለት እዩ። ኣዘርዋይስ ግን ዩዥዋሊ ወይ ድማ መብዛሕትኡ ግዜ በዘን ሕጊ ተኸቲልና እቲ ቅኑዕ ኣደማምፃ ናይ C ክንፈልጦ ንኽእል ኢና። እዚ ኣደማምፃ ኣኮርዲንግ ስፔሊንግ ክንርኢ ፀኒሕና። ኣብዚ ከዓ ክትሕግዘና ትኽእል ኣፕሊኬሽን ኣላ። ካብ ፅሑፍ ዳይሬክትሊ ወይ ካብ ዘረባ ብዘይ ምፅሓፍ ብዘይ ሃልኪ ማለት እዩ። ዳይሬክትሊ ካብ ዘረባ ካብ ስእሊ ብምስኣል ጥራሕ ተርጒማ ተቕርበልና ኣፕሊኬሽን ኣላ። እዚኣ ድማ ብኸመይ ትሰርሕ፣ ኣበይ ዳውንሎድ ንገብራ፣ ኣብዚኣ ቪድዮ check it out። And finally ናይ C ክንርኢ ፀኒሕና። C ክ ድዩ ስ ክንብል ፀኒሕና። ካልኣይቲ ኸ ኣላ፣ G ኸዓ ግ ድዩ ንንበብ ወይስ ጅ? እዚኣ this is practice for you. Leave your answers in the comments. But for now, thanks for watching. Don't forget to subscribe, comment, share. ዝኾነ ክስርሓልኩም ትደልይዎ ቪድዮ ድማ ኣብ ኮመንት ግደፉልና። Thank you for watching.